ሕጂ ናይ ጌጋዩ ትገብርዮ ዘለኺ። እሞ ነኸ እንታይ ይኹን፣ እንታይ ይኹን ብድሕሪኺ ስደት የቕለኒ። እዚ እመና ሓግዝኒ ንዓለም ቤት ሓጎስ ክንገብራ። ሓበነይ ጌጋዩ ፍቕራይ በደልኒ፣ መኣዛይ ጌጋዩ ወኻይ በደልኒ። ሓበነይ ጌጋዩ ፍቕራይ በደልኒ፣ መኣዛይ ጌጋዩ ወኻይ በደልኒ። ኣስቴረይ ልበይ መዛሚስኪ፣ ኣስቴረይ ኣይተሰቕይኒ፣ ኣስቴረይ ኮንቱ እኮ ዓለም፣ ኣስቴረይ ንምንታይ ንቀያየም? ሰላም፣ ከመይ ቀኒኹም? ኣብ ዝተፈላለየ ኩርናዓት ዓለም እትርከቡ ዝኸበርኩምን ዝኸበርክን ሰማዕቲ፣ እዚ ጄ ራድዮ መደብ መንገመተ እዩ። ዝኸበርኩም ሰማዕቲ፣ ንሎሚ እምበኣር ክልተ ድምፃውያን ኣብ መስመር ምሳይ ዓዲመ እዮም ኣለኹ። ምስኦም ዘካየድክዎ መደብ ኣለኒ፣ ናብኡ ከሕልፈኩም እየ። ሰናይ ምክትታል። ሄሎ። ሄሎ፣ ከመይ ኣምሲና? ኣማን ሓወይ፣ ሰናይ ድዩ? ከመይ ህይወት ሚኪ? መስገኖ እዩ፣ መስገኖ እዩ። ከመይ ወገንካ? ኩሉ ሰላም እዩ። ክብሪ ንኣምላኽ። ንሱ ይሰኣን። ማይኮ፣ ኣለኻ ዶ? እዎ፣ ኣለና ኣሕዋት፣ ኣቲና ኣለና። ከመይ ከ? ሰላም ድዩ? ሰላም እዩ፣ ሰላም። ኩሉ ሰላም እዩ። ሰላም እዩ፣ ሰላም እዩ፣ እግዚኣብሔር ይመስገን። ከመይ ከ? ጽቡቕ፣ ጽቡቕ። ኣምላኽ ይመስገን። ሕራይ ክቡራት ኣጋይሸይ፣ ብመጀመርታ ዕድመ ኣኽቢርኩም ኣብ ስቱድዮ ስለ ዝተረኸብኩም ብሽመይን ብሽም ተዓዘብቲ ወይ ተኸታተልቲ ጄ ራድዮ ከይመስገንኩኹም ክሓልፍ ኣይደልን እየ። እንኳዕ ደሓን መጻኹም። እንኳዕ ደሓን ጸናሕኩም ሮማን ሓወይ። ኦኬ፣ ጽቡቕ። እስኪ ከም መእተዊ መደብ ይኾነና፣ ኣስማትኩምን ኣበይ ከም ትቕመጡን እስከ ከተላልዩና። እሺ፣ እሺ ሮማን ሓወይ። ኣነ ስመይ ፍጹም ገብሩ ወዲ ገባር ይበሃል። ኣብ ሃገር ስዊዘርላንድ እየ ዘለኹ። ኦኬ፣ ጽቡቕ። ኦኬ፣ ሮማን ሓወይ፣ ኣነ ኸኣ ሚካኤለ ጉዕሽ ይበሃል። ኣብ ጀርመን ከኣ ይቕመጥ። ኦኬ፣ ፍጹም ገብሩ ከምኡውን ሚካኤል ጉዕሽ፣ ቅድሚ ሕጂ ሌላ ነይርኩም ድዩ ኣይነበረኩምን? ምስ ፋጨ እኮ ሌላ ይብልናን፣ ወላ ኣይደኖ፣ ብዝኾነስ ሌላ ይብልናን ሓቀይ፣ ወላ ብስታይ ገለስ ፍሬንድስ ኣይኮናን ምስለኒ። ተራኺብና ይፈልጥና። እወ፣ ያ፣ ጽቡቕ ኣለኻ ማይኮ ሓወይ፣ ደሓን ሕጂ ንራኸብካ። እወ፣ ደሓን ተራኺብና ኣለና። ያ፣ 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 እታ መደብ ኣርቲስት ንምልላይ ከምኡውን ንምዝንጋዕ ኢለ ኣዳልየያ። እስኪ ከም መእተዊ መደብ ይኾነና፣ ንስኻትኩም ካብቶም ጀመርትን ግን ከዓ ጽቡቕ ጀሚርኩም ዘለኹም ድምፃውያን ኢኹም። ኣጆኹም ቀጽሉ፣ በርትዑ። ከም መእተዊ ይኾነና እስኪ ናይ ፋጨ ደርፊ ብድምፂ ናይ ማይኮ ከመይ ትመስል ትኸውን? ናይ ማይኮ ደርፊ ኸ ብድምፂ ናይ ፋጨ ከመይ ትመጽእ ትኸውን ብምባል እስኪ፣ ፋጨ ብኣኻ ክጅምር እየ። ናይ ማይኮ ደርፊ ንእሽተይ ኣስምዓና። እዋይ፣ እሺ፣ ክፍትና እምበር ክንደይ ከምጽኣ ግዳስ ቁሩብቲ ግጥሚ ከይጽዮ ከሎ። ጸገም የብሉን። ብፍላይ ኣብ ገለ ፓርቲ ደስ ዝብለኒ። ማይኮ ትፈርድ ኢኻ። ጽን ኢልካ ስማዕ። ኦኬ። ተዋሊ፣ ኦኬ፣ መርሓባ። እሺ፣ እሺ፣ ግን ኣይትሓዘለይ፣ ምናልባት ግጥሚ ስብር ከይብሎ እሞ። ናይ ብርብ ዘላ ኣዝማች፣ እወ። ናይ ልዕለይ ከማን ክተምጽኣ ኢኻ። ኣይ፣ ኣይ፣ ወዲኒ። ገና ኣብ ሕጂ እምበር። ኤኒወይ፣ ግን ደሓን ፍታኒ። ያ፣ ፈትና። ኣሎራ፣ እታ ደርፊ ሓቂ ትሓይሽ ብጣዕሚ ጥዕምቲ እያ። ብዘይ ቀልዓለም ደስ ትብለካ። ደስ ትብል እያ። ካብኡ ተንካፊት እያ። እዚ ዘሎ ወለዶ ስቶሽን ትኸይድ ደርፊ ብዘይ ቀልዓለም ደስ ትብለካ። ብጣዕሚ በዚ ኣጋጣሚ ከዓ ከይድነቁ ክሓልፍ ኣይደለኒ። ዕድመን ጥዕናን ሃብካ። ኦይ፣ ክብረት ሃበልና ፋጨ ሓወይ። ማዕረ ክንድኡ ዝድነቕ ስራሕ እኮ ይሰራሕናን ግን ኣድናቒ ኢኻ ትመስል። እወ፣ እወ፣ ግድነት ኩሉ ግዜ ኣድናቒ ትኸውን ኢኻ። ካብቲ ናይ ምድናቕሲ ተደናቒ ትኸውን። ኤኒወይ። ናይ ብሓቂ ጽቡቕ ኣለኻ። ኣትትእቲ እናለዎ ፍቕሪ ዝያዳይ ፈረጋይ ትበሊ መንጎ መንጎ ናይ ፍቕሪ ናይ ጽልኢ ዝያዳይ ፈረግ ኣይትበሊ ላላሎ ላላሎ ታታታታታራራን ላላሎ ላላሎ። ኣስቴረይ ልበይ መዛሚስኪ ኣስቴረይ ኣይተህሰቕይኒ ኣስቴረይ ኮንቱ እኮ ዓለም ኣስቴረይ ንምንታይ ንቀያየም? ፍታኒ ፍታኒ ኣበላሽያ። ናይ ብጣዕሚ ጥዑም ድምፂ ካብ መጀመርያ ከማን ንስኻ ትደርፊ ነይርካ። ናይ ግደፍ ግደፍ ግደፍ። ኣይ ግደፍ ግደፍ ሳኪታ ኣብ ካልእ ህሞት ስለ ዝቐነና እምበር ካልእ እኳ እዩ ዝግባእ ነይሩ። ኦኬ፣ ደሓን ጽቡቕ ደሓን። እስኪ ማይኮ ኸዓ እስኪ ናይ ፋጨ ደርፊ ንእሽተይ ኣስማዓና። ጠዋሊ ጠዋሊ ራምን ሓወይ ኣቐዲሙ ደኣ ተዛሪብዎ ጸኒሑ ንስኻ እውን ከይሕዘለይ ፋጨ ሓወይ። ኖ ኣይሕዘልካ ኣይ ኣይሕዘልካ ወሪዱኒ። ኣይትተሓሓዙ። ኦኬ ደሓን። ኦኬ ጽቡቕ። ኦኬ። እዋይ ናበይኺ ትኸዲ ዘለኺ ጨርቀይ ደርቤ ዶ ክጽልል ደሊኺ እሞኸ እንታይ ይኹን እንታይ ይኹን ዘይባእኺ እሞኸ እንታይ ይኹን እንታይ ይኹን ዘይባእኺ። ሄዋነይ ናበይኺ ትኸዲ ዘለኺ ጨርቀይ ደርቤ ዶ ክጽልል ደሊኺ እሞኸ እንታይ ይኹን እንታይ ይኹን ዘይባኺ እሞኸ እንታይ ይኹን እንታይ ይኹን ዘይባኺ እሞ ነኸ እሞ ነኸ ሓበነ መኣዛይ። ኣብዚ ከምዚ ይመስል ማለት እዩ። ዋው ዋው ገለ ዓይነት ብዘይ ቀልዓለም ያ። ወይ ኣበይ ኣይትዳለና ወላ ንሕና እውን። እወ ራሞን ከዓ ገለ በል እስከ እሞ ነኸ ኢልካ ቀጽላ እስከ። እሞ ነኸ ኢለ ዶ ኣነ ከዓ ክደርፍ? እስከ ድረፋ እስከ ኣበትና ንስኻ ተገምጢለ ኸ ሓተካ። ኣነስ ደሓን ኣነስ ደሓን ካልእ መዓልቲ ደሓን እዚ መድረኽ ናትኩም እዩ። እሺ እሺ። የቐኒየለይ ደስ ዝብል ፋጨ ከምኡውን ማይኮም። እስኪ በለ ሕጂ ናብ መደበይ መን ገመተ ክኣትየ። ናይ ምግማት ተኽእሎኹም ከመይ ምዃኑ ትፈልጥዎ ኢኹም። ብኡ ኣቢልኩም እውን እቲ ገለገለ ሕቶታት ክምለስ እዩ። ናይ መጀመርታ ሕቶይ ማይኮ ንፋጨ ክትግምቶ ኢኻ። ፋጨ ዘድንቖ ድምፃዊ ናይ ሃገርና መን ኢልካ ትግምት? ኦኬ ኣብራር ዑስማን። ኦኬ ኣብራር ዑስማን ኢልካ ኣለኻ። ሕራይ ጽቡቕ። ፋጨ ኸዓ ንማይኮ ክትግምቶ ኢኻ። ማይኮ ሚካኤል ጉዕሽ ዘድንቖ ድምፃዊ ናይ ሃገርና ካብ ደቂ ተባዕትዮ ማለት እዩ መን ኢልካ ትግምት? እዋይ እሺ ኣብ ግምት እኳ ብዙሕ ገማቲ ይኮንኩን ግን ደሓን ክፍትን ኣብራር ዑስማን I think so። ኦኬ ክልቴኹም ኣብራር ዑስማን ተባሂልኩም ኣለኹም ነንሕድሕድኩም። ኦኬ ሕራይ ጽቡቕ። ኣኸለኹም ምሳኻ እየ ፋጨ። ማይኮ ዘድንቖ ድምፃዊ ፋጨ ኣብራር ዑስማን ኢሉኒ ጸኒሑ። ተድንቖ ኣርቲስት ድምፃውያን ካብ ሃገርና መን እዩ? ከምዚ እሺ ዘድንቖ እንኳ ብዙሓት እዮም ግና ኣነ ዘድንቖ ትካቦ ብጣዕሚ የድንቖ። ትካቦ ዘድንቖ ብዘይ ቀልዓለም ማለት እዩ። ኦኬ ጽቡቕ። ኣይገመት። ኦኬ ኣይገመተን። ሕራይ ማይኮ ኸ ፋጨ ዘድንቖ ድምፃዊ ማይኮ መን ኢለ ጸኒሐ እሞ ኣብራር ዑስማን ኢልኒ። ካብ ናትካ ቀዲሑ ክኸውን ይኽእል እዩ ግን ደሓን እዚኣ ንዕኡ ትምልከት። ኖ ኖ ኣይቀዳሕኩን ግን ናተይ ግምት እዩ። ያ ጸገም የለን ያ። ተድንቖ ኣርቲስት ካብ ድምፃውያን ናይ ሃገርና መን እዩ ማይኮ? ያ ኣነ ነብራር ብጣዕሚ እየ ዝፈትዎ። ካብኡ ናብኡ ግን ከምቲ ኩሉ ሰብ እዩ ዝብሎ ይደጋገም ከይህሉ እምበር ኣብርሃም ኣፈወርቂ ብጣዕሚ እየ ዝፈትዎ። ኦኬ ጽቡቕ። እሞ 0 ብ0 ኣለኹም ዝገመተ ያ 0 ብ0 ኣለና። ሕራይ ንኺድ ናብ ካልኣይቲ ሕቶይ። ናባኻ እየ ፋጨ ንማይኮ ክትግምቶ ኢኻ። ማይኮ ዘፍርሖ እንስሳ እንታይ ኢልካ ትግምት? እዋይ ዘፍርሖ እንስሳ ደኣ ብዙሓት ኣለዉ ግዳስ ሰብኣዊ ከማይ ሰብ ስለ ዝኾነ ሲ ኤኒወይ ዝብኢ እኳ ይብሎኒ ምናልባት ጋሽ ባርካ ክኸውን ይኽእል። ብዙሓት ኣዛብእ ኣለዉ። ኣረኽቱ ናይ ማዛብእ ኤኒወይ እምባእ ገበል። ገበል። ኦኬ፣ ጽቡቕ። ገበል። ማይኮ፣ ናባኸ። ማይኮ፣ ፋጨ ዘፍርሖ እንስሳ እንታይ ኢልካ ትግምት? ነብሪ። ኦኬ፣ ጽቡቕ። ማይኮ፣ ናባኸ ማይኮ። ንፋጨ ማይኮ ዘፍርሖ እንስሳ እንታይ ኢልካ ትግምት ኢለ ጸኒሐ፣ ገበል ኢለኒ እሞ፣ ዘፍርሓካ እንስሳ ገበል ድዩ ኣይኮነን? ወይ እንታይ እቲ ዘፍርሓካ እንስሳ? ያ፣ ነዚ ሕቶን ርእይቶን ዘድለየ ኣይኮነን። እዚኣ ብጣዕሚ የፍርሓኒ እዩ። ገበል ምሽ? እዋ፣ ብጣዕሚ። እንዲ ከማን ፈሪሐ። ናተይ። ዋው፣ ዋው። ኦኬ፣ በል። ሕራይ ረኺብካ ኣለኻ ፋጨ። ኖራ። እወ፣ ሞ ተሳዒሩ እዩ፣ 1-0 ማለት እዩ። ኖ፣ ኖ፣ ጸወታ ቀጻሊ እዩ ዘሎ። ኣይፍርሃንን እዩ። ቀጻሊ እዩ ዘሎ። እሺ፣ ሕራይ፣ ሕራይ፣ ሕራይ። ሕራይ። ፋጨኻ፣ ከምዚ ክሰምዖ ጽናሕኻ፣ ማይኮ፣ ዘፍርሖ እንስሳ ፋጨ እንታይ ኢለ ጸኒሐ? ነብሪ ኢልኒ። ዘፍርሓካ እንስሳ እንታይ እዩ ፋጨ? ዋው፣ ንዓይ ዘፍርሃኒ እንስሳስ ኣንበሳ እዩ። ኣንበሳ። ነብርስ ይፈትዎ፣ ብጣዕሚ ይፈትዎ። ደስ ዝብለኒ ነብሪ። ኦኬ፣ ጽቡቕ። እሞ 1-0 ትመርሕ ኣለኻ። 1-0 ስዒረ ኣለኹ። ገና ኣርሰናልን ማንቸስተርን እንዲያሞ ንኸይድ። ገና ኣይተወደአን 90 ደቂቕ። ሕራይ፣ ጽቡቕ። ሕራይ፣ ሕራይ። ማይኮ፣ ናባኸ ንፋጨ ክትግምቶ ኢኻ። ኦኬ። ፋጨ ዝፈትዎ ዓይነት ናይ ጓል ባህርያት እንታይ ኢልካ ትግምት? ኦኬ። ለባም ጓል ብጣዕሚ እዩ ዝፈቱ። ሕጂ ከመይ እቲ ልቦና ከመይ? ሕጂ ንኣብነት እቲ ለባምሲ ከምዚ ትሕት ህድእቲ ኮይና ማለት እየ። ያ፣ ልቦናሲ፣ ያ፣ እዎ፣ እድብቲ ልቦናስ ማለት ብዙሕ እዩ። ዓይነት፣ ብዙሕ ዓይነት። ብዙሕ ዓይነት ልቦናስ። ትሕት ዝበለት ምሽ ጓል ኣለ። ትሕት ዝበለት ብዙሕ ትሕትና ዘለዋ ጓል ብጣዕሚ እዩ ዝፈቱ። ትሕትና ዘለዋ። እዎ፣ ያ። ኦኬ፣ ሕራይ፣ ጽቡቕ። ሕራይ፣ ፋጨ ናባኸ እየ። ንማይኮ ክትግምቶ ኢኻ። እሺ። ማይኮ፣ ደስ እትብሎ ዓይነት ናይ ጓል ባህርያት እንታይ ኢልካ ትግምት? እዋ፣ እቲ ዝበሎ እኳ ኢምፖርታንት እንዲ። ኤኒወይ ግን፣ በቃ ለባም ትሕቲ። ከም ናይ ማይኮ ማለት እዩ። ክልቴኹም ልቦና ዘለዋ ለባም ትሕቲ፣ ትሕቲ ብሓጺሩ ደሓን። ሕራይ፣ ጽቡቕ። ፋጨ ናባኸ። ንማይኮ ፋጨ ደስ ትብሎ ባህርያት ናይ ጓል እንታይ ኢልካ ትግምት ኢለ ጸኒሐ። ከምዛ ሰማዕኻያ ትሕቲ ኢሉ ጸኒሑ እሞ፣ ደስ ትብለካ ናይ ጓል ባህርያት እንታይ እዩ? ውዕይቲ ድያ? ህድእቲ፣ ብዙሕ ትዛረብ ድያ? ከመይ እያ? እወ፣ እቲ ማይኮ ዝበሎ ዘረባ ከምዚ ኩሉ ሰብ ዝደልዮ እንዲ፣ ሕጂ ኩሉ ግዜ ለባምን ትሕትን ምዃን ጽቡቕ እዩ፣ ግን ቅንዕና እንተዘይብሉ ከዓ ትርጉም የብሉን ልቦናን ትሕትና ማለት እዩ። ኣነ ዘድንቓ ጓል ኣንስተይቲ ኩሉ ግዜ ኣብ ህይወተይ ዝብህጋ በቃ ከምዚ ቅንዕቲ፣ በቃ ቅንዕና ዘለዋ ጓል ኣንስተይቲ። ትሕትናን ልቦናን ሲ ካብ ጎረቤታ ክትልቅሖ ትኽእል እያ። ቅንዕና ግን ክትልቅሖ ኣይትኽእልን እያ። ኦኬ፣ ጽብቕቲ። ኦኬ፣ ማይኮ ኸ ደስ ትብለካ? ኣይገመተን። ኣብዛ ናትካ ኣይገመተን። ማይኮ ኸ ደስ ትብለካ ጓል ከመይ ዓይነት እያ? ትሕት ኢሉ ጸኒሑ እዩ ፋጨ። እዎ፣ ያ፣ ኣብኡ፣ ያ፣ ትሕቲ ጓል ዘይምነ የለን። ኣነ ግን፣ ኣነ ንባዕለይ ዝሕሉ እንዴ? ውዕይቲ ጓል እየ ዝፈቱ። ውዕይቲ ጓል ትፈቱ። ኦኬ። እዎ፣ ማለት፣ ያ፣ ክልቲኣና ዝሑላት በረድ ኢና ክንከውን ሓቀይ? ኦኬ፣ ደሓን። ከም ዝመስለኒ እኮ ዓርኪ ዝሓዝኩም ኣይትመስሉን ኢኹም። ደሓን፣ ንሱ ደሓን፣ ንግዜ ንግደፎ። ሕራይ። ንግዜ ንግደፎ፣ ስስ ኣገዳሲ ኣይኮነን። ኣገዳሲ ኣይኮነን። ጽቡቕ ኣይኮነን። ሕራይ፣ ጽቡቕ። ሕራይ። ጽቡቕ። ፋጨ ንማይኮ ክትግምቶ ኢኻ። ራብዐይትን ናይ መወዳእታን ሕቶ እያ። ማይኮ ዘድንቓ ተዋሳኢት ሃገርና መን ኢልካ ትግምት? ካብ ዓበይቲ ይኹን ካብ ንኣሽቱ ብዘየገድስ፣ ካብ ደቂ ኣንስትዮ ዘድንቓ ማይኮ፣ እሳ ዘላታ ፊልምስ ክሪኣ ኣለኒ ዝብላ ተዋሳኢትሲ መን ኢልካ ትግምት? ዋይ፣ ሽማ ዳ ኤርትራ። ኤርትራ፣ I think so፣ ኤርትራ ሽማ መስለኒ፣ ኣብ ናይ ሚልዮኖ ትዋሳእ። ኤረና? ኤረና፣ ሓወይ ክንዲ ሓሙተይ ኮይና ትዋሳእ። ኤረና። ሜን ኣክተር ሒዛ ትዋሳእ ማለት እዩ። ኤረና፣ ሓዋ። ኤረና ኣፈወርቂ። ኦኬ፣ ሕራይ፣ ጽቡቕ። ኤረና ኣፈወርቂ እያ። ኦኬ፣ ማይኮ ኸ? ኤርትራ ዳ ኢለ እያ። ደሓን ኩሉ ሓደ እዩ። ናይ ቅብጥሮት እዩ፣ ናይ ኤርትራ ናይ ቅብጥሮት። እወ። ኣራይ፣ ጽቡቕ። ማይኮ፣ ናባኸ ፋጨ ዘድንቓ ተዋሳኢት ሃገርና ንመን ኢልካ ትግምት? I think ሳሮን በረኸት። ሳሮን በረኸት። ሕራይ፣ ጽቡቕ። ማይኮ፣ ናባኸ ንፋጨ ማይኮ ዘድንቓ ተዋሳኢት ሃገርና መን ኢልካ ትግምት ኢለ ጸኒሐ፣ ኤረና ኣፈወርቂ ኢልኒ። ማይኮ፣ ተድንቓ ካብ ተዋሳኢት ሃገርና መን እያ? ያ፣ ኣይፈለጣን። ኣነ ብጣዕሚ ዘድንቓ መረብ እስጢፋኖስ እያ። መረብ እስጢፋኖስ። ክገርመካስ ከምኣ ክብል እንዳበልኩ። ያ። ሕራይ፣ ጽቡቕ። መረብ ብጣዕሚ እየ ዘድንቓ። ኦኬ፣ ሕራይ፣ ጽቡቕ። ፋጨ፣ ናባኸ ንማይኮ ፋጨ ዘድንቓ ተዋሳኢት ሃገርና መን ኢልካ ትግምት ኢለ ጸኒሐ፣ ሳሮን በረኸት ኢልኒ። ንመን ኢኻ ተድንቕ? እዋይ፣ ኣይገመታን ሕጂ ከማን። ኣይገመታን። ሕራይ፣ ንመን ኢኻ ተድንቕ? ኣይገመታን ሕጂ ከማን። ኣነ ዘድንቓ ተዋሳኢት ነፍስሄር፣ ሽማ ኣብዚ ኣፈይ ኣላ፣ እዚኣ። ቤኪ? ቤኪ፣ ቤኪ፣ ብጣዕሚ የፍቅራ፣ ብጣዕሚ ይፈትዋ። ዘድንቓ ወይና ሓረግ። ያ። ኦኬ። ያ። ኦኬ፣ ጽቡቕ። ጽቡቕ ትገማመቱ። ብዝኾነ 1 ብ0 ስዒርካ ኣለኻ ማለት እዩ፣ ፋጨ። ግድነትካ ደጋፊ ኣርሰናል እንዴ። ግድነትካ እምበር። ማይኮ ኸ ደጋፊ መን ኢኻ? ኣነ እኮ ኣብ ኩዕሶ ብዙሕ ስታይ ኣይኮንኩን። ወላ ሓንቲ ዝድግፎ ሰብ የብለይን። ዝድግፎ ጋንታ የብለይን። ከምዞም ደድሕሪ ቆርበት ዝጎየ እንታይ ረኸበ ገለ ኢኻ ትብል? መዓት ዝርከብ ኣለዎ። እዞም ናይ ኤውሮጳ በሊዖማ እንዲዮም። ኣብቲ ናህና ግን ናይ ጽሉላት ኮይና እያ ትስምዓኒ። ኣይፈትዋን። ያ፣ ስምዒት ተዘይብልካ ኸዓ ብዙሕ ወላ ሓንቲ፣ ብዙሕ ሓቅኻ ኢኻ፣ ብዙሕ ሽሙ ትገብርን ኢኻ። ምስ ኣየር ዝመደ ሕንክሊል ምባልሲ። ሕራይ፣ ጽቡቕ። ደሓን፣ ደሓን። ያ፣ ኦኬ፣ ደጋፊ ኣርሰናል። መብዛሕትኦም እኮ ደም ብዝሒ ሓሚሞም እንዲዮም፣ ፋጨ ሓወይ፣ ጥንቅቕ በል ኢኻ። እውይ፣ ሓሚመ። ወይ ሓሚመ። ኣይ፣ ደሓን ዲኻ እሞ? ደይባ ድያ? እዋይ፣ ደሓን እየ፣ ደሓን እየ። ምድያብ ደኣ ድዩ? ኩሉ ግዜ ምድያብ ኢና ጉድ ረኺብና። ቨንገር ተወፀ እውን ከምኣ ኢላ ኣላ መስለኒ። ስጋብ ሕጂ ከምኣ ትፈልጦም ኢኻ ማለት እዩ። ሕጂ ኸዓ ኣርቴታ ኣሎ ኸዓ፣ ስልቲ ናይ ቨንገር ሒዙ መፂና ኣሎ፣ ጉድ ረኺብና። ሒዛ ተጥሪልና። ናይ ዓሙ ወሲዱ። እወ፣ እወ፣ እወ። ደሓን እየ። እሞ ቁምጣን ማልያን ጌርካ ደኣ ይትኣቱ ባዕልኻ። ቧ፣ ሕጂ ደኣ ከምኡ ሓስብ ኣለኹ። ተገይሮምለይ፣ ሕጂ ከምኡ ሓስብ ኣለኹ። ኣረ፣ ጽቡቕ። ሚካኤለ ኸዓ የናሊስታ ክንገብሮ ኢና። ናሊስታ ራይ። ቲፎዞ ኸውን እዩ ደሓን። ካብ ቲፎዞ ዝደሓን ውፃእ ኣብኡ ስለ ዘሎ። ኣነ እኮ ነጊረ ጸኒሐ፣ ኣብ ኩዕሶ ወላ ሓንቲ ኢድ ትበሃል የብለይን። ወላ ተዓዛቢ ክኸውን እውን ኣይደልን እየ። ኦኬ፣ ኣራይ፣ ጽቡቕ። ኣራይ፣ እሺ፣ የቐንየለይ፣ ብጣዕሚ ደስ ዝብል ኣገማማት፣ ጽቡቕ የዕሊልኩምና። እስኪ ናብ መወዳእታ ሓንቲ ንሻላ፣ ንሳ ኸኣ ከካብ ደርፍታትኩም ነንእሽተይ ከተስምዑኒ ኢኹም። ማይኮ፣ ብኣኻ ክጅምር እየ። ካብ ደርፍኻ ንእሽተይ ኣስምዓና። ኦኬ። ሓንቲ ፓርት ምሽ? ኦ፣ ደስ ዝበለካ። እኽልቲ ዝበልካ ኣስምዓና። ደስ ዝበለካ። ኦኬ። እዋሎ፣ ኦኬ። ኣትትቲ ምስታ ኣለዎ ፍቕሪ ዝያዳየ ኣይትሳቒኒ መንጎ መንጎ ኣይ ፍቕሪ ናይ ጽልኢ ዝያዳየ ንክህረግ ኣይትበሊ። ምስታ ኣለዎ ፍቕሪ ዝያዳየ ኣይትሳቒኒ መንጎ መንጎ ኣይ ፍቕሪ ናይ ጽልኢ ዝያዳየ ንክህረግ ኣይትበሊ። ኣስቴረይ ልበይ መዛሚስኪ ኣስቴረይ ኣይትሳቒኒ ኣስቴረይ ኮንቱ እኮ ዓለም ኣስቴረይ ንምንታይ ንቀያየም። እዚኣ ጽቡቅ ጌርና ኣይተዳለናን ጸኒሕና፣ ግን ጽቡቅ፣ ጽቡቅ። ጽቡቅ፣ ደሓን ጸገም ይብሉ። ዋው፣ ጽቡቅ እምበር ገለ ዓይነት፣ ገለ ዓይነት። ፈሪሕና ከኣ ኣለና መሰለኒ። ታንኳ ትፈርሕ ኢኻ። እንታይ ዘፍርሕ ማይ ሰትየ ኣለኹ ፈሪሕ። ምሽቓቕ ክትመልያ። ብሎኮ ተሰነ ኣይኮነን ኣጆኻ። ኣራይ፣ ጽቡቅ። ኦኬ፣ ፋጨ። ናባኻ ሕጂ። እሺ። ኦኬ፣ ናባኻ። እሺ። ንስኻ እውን ካብ ደርፍኻ ንእሽተይ ኣስምዓና። እሺ፣ ሕራይ፣ ሕራይ። ሄዋነይ ናበይኺ ትኸዲ ዘለኺ? ጨርቀይ ተርቢሕዱ ክጽለል ደሊኺ? እሞኸ እንታይ ይኹን፣ እንታይ ይኹን ዘይባኺ? እሞኸ እንታይ ይኹን፣ እንታይ ይኹን ዘይባኺ? እሞ ነኸ፣ እሞ ነኸ ሓበነይ መዓዛይ ንዓባ በጃኺ ነዊሑ ሓዘነይ ቅጭነይ ጌጋዩ ትገብዮ ዘለኺ። እሞ ነኸ እንታይ ይኹን፣ እንታይ ይኹን ብድሕሪኺ? ስደት ኣያኽለኒ እዚ መሪር ናብራ፣ ሓግዝኒ ንዓለም ቤት ሓጎስ ክንገብራ። ሓበነይ ጌጋዩ ፍቅራይ በደልንዩ፣ መዓዛ ጌጋዩ ረባኻ ይበደልንዩ። ታራራራን ታራራ። ሄዋነይ ንስኺ ኣብቲ ዘለኺዮ ትሕጎሲ ትህልዊ ቃንዛ ይርስዕክዮ። እንተ ኣነ ኣነ መሲለ ሓዘንተኛ ሓግዘኒ ክጽብሎ ንልዑል ፈጣሪ። ሓበነይ ጌጋዩ ፍቅራይ በደልኒ፣ ማዘይ ነውርዩ ለዋይ በደልኒ። ፍታን። ዋው፣ ደስ ዝብል። ብጣዕሚ ድምፂ ዘለካ። ዋው። ኣዩ ብጣዕሚ ፍታን ደስ ዝብል ወይ ናይ ብና ብሓቂ። ያ፣ ኣበየና? ደስ ዝብል። ያ፣ ናይ ብሓቂ። ኣይ ሆፕ ሕጂ፣ ኣይ ሆፕ ሕጂ እምበር ገና ኣለና። ያ። ንፀርድ ኣለና ቁሩብ። ያ፣ ጽቡቅ። ናይ ኣጆኻ። ክንጽበየኩም ኢና። ኦኬ፣ እዋ፣ ጽቡቅ። ሕጂ ስንፍትን ኢና እዎ። ገለ ፈቲና ኣለና። ያ፣ ደስ ዝብል። ኣይትጥፍኡ። እስኪ ብጣዕሚ እየ ዝመስግን፣ ደስ ዝብል መደብ ጸኒሑ። ኣብ መወዳእታ እስኪ ከም ኣርቲስት፣ ከም ድምፃውያን፣ ከምቲ ኣብ እቲ ዓውዲ ስነ ጥበብ ክሳብ ዝሃለኹም ኣብ ነንሕድኩም ትበሃልዎ እንተለኩም፣ ዕድል ክበኩም እየ። እዋ። እዋ። እስኪ፣ ፋጨ ንማይኮ ትብሎ ነገር እንተለካ፣ ማይኮ ከዓ ንፋጨ ትብሎ እንተለካ፣ እስኪ ተበሃሃሉ። እዋ፣ ማይኮ፣ እስከ ጀምር በዓልካ እስከ ገለ ይበለና። ወርቐልና ዳ፣ ዓቢ። ኣይ፣ ኤኒወይ፣ ኣነ ክብሎ ዝደሊ ብሓፈሻዊ፣ ብጣዕሚ ንፍዕ ኢኻ። ቅጽሉ እየ ክብለካ ዝደሊ። ኣብዚ ኸማን ደንጊኻ ኣለኻ ብዘይ ቅልዓለም። ከምቲ ሓንሳብ ኣብ ልቢ ሰብ ዝኣተኻ ክትደግም ነይርካ። ኩሉ ግዜ ኸዓ፣ ክትጠፍእ የብልካ። በቃ ነቲ፣ ሰሪሕካዮ ዘለኻ ስራሕ ንዕኡ ክንድኡ ዘይኮነስ ልዕሊኡ ማለት እዩ። ያ፣ ያ። ልዕሊኡ ሒዝካ ክትመጽእ ብሓፈሻዊ፣ እቲ ሰብ ከዓ ጽበየካ ኣሎ ወይ እቲ ካባይ ዝደልዮ ነገር ያ፣ ያ። ማለት ቴንክ ዩ እቲ ፋጭ ዓቕሚ ሓወይ። ያ፣ ዘፍቅዶስ ናይ ንእሽተይ ብሓቂ። ዘለኒ ማለት ንእሽተይ ደስ ይብለኒ። ኣዎ፣ ኣዎ። እቲ ኣርቲ ከዓ ኩሉ ግዜ ናይ ሓባር እዩ። ያ፣ ውልቂ ያ፣ ይኮነን። ናይ ብሓቂ። ሂን እንተተባሂልካ ዓወት ኣሎ ማለት እዩ። ያ። ያ፣ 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 ናይ ብሓቂ ጽቡቅ ኣለኻ ፋጭ ሓወይ። ኣጋጣሚ ዝተዳለወ ገለ እኮ ነይርና፣ ግን ምስ ዘሎ ኩነታት ገለ መለ ቁሩብ፣ ይብለካ እዩ። ያ፣ ናብ ቲታ፣ ናብ ስታይ ገለ መለስ ቁሩብ እቲ ስምዒትካ ገለስ ኣይደፋፋእካን እዩ። ምስ ተኾም ኢና ጠጠው ኢልና ጸኒሕና፣ ሓቅኻ ኢኻ። እወ፣ ጽቡቅ ኣለኻ። ብሓፈሻዊ ያ፣ ኤኒወይ፣ ያ። ዝኾነ ጸገም ክህሉ ይኽእል። ባይ ዘ ወይ እወ። ግን ደሓን፣ ሕጂ ዘሎ ይበዝሕ። ኦኬ፣ ያ። ቴንክ ዩ ፋጭ ሓወይ። ኦኬ፣ የቐንየለይ። ደስ ዝብል፣ ከምቲ ዝበልካዮ ኣርቲ ምምልላእ ስለ ዝኾነ፣ ኣብ ስራሕኩም ሼር ክትገብሩ ይላበወኩም። ካብ ሕጂ ድሕሪ ደጊም ተላሊኹም ኢኹም። እወ፣ እወ፣ እወ። ንራኸብ ኢና ሕጂ። ወረ ክንራኸብ ያ፣ ኢና ያ፣ ሕጂ። ናይ ብሓቂ። እወ፣ ክንራኸብ ኢና። ራማን ሓወይ ከዓ ብጣዕሚ ከምዚ ብዘይ ቃል ዓለም ምስጋና ዝግባኣካ ሰብ ኢኻ። ከምዚ ጌርካ፣ ንዘይፋለጡ ከምዚ ጌርካ፣ ግዜኻ ሰዊእኻ ከምዚ ጌርካ ንዓና ከተፋልጥ ዝገበርካዮ ስታይ ብጣዕሚ እየ ዘመስግነካ። ኣይ፣ ጸገም የብሉን። ናይ ብሓቂ ገንዘብ ብጣዕሚ ክብረት ሃበልና። ኦኬ፣ የቐንየልና ያ፣ ገንዘብ። ዝሰርሓናዮ ዘይብልና ማዕረ ከምዚ ኣኽቢርካ ከምዚ ጌርካ ዓዲምካ ዝኾነ መዘናግዒ ድዩ ወይ ዝኾነ ከምዚ መላለዪ ገለ ክትገብረልና ከለኻ ብጣዕሚ ምሻሎ፣ ብጣዕሚ ከመስግነካ ይፈቱ። ዝገበርኩ የብለይን፣ የቐንየለይ፣ ክብረት ፋጨ ሃበለይ። ከዓ፣ ፋጨ ሓወይ ከዓ ኣጆኻ፣ ንሓደ ኣንበሳ ኣንበሳ ተልካዮ ወላ ሓንቲ ትርጉም የብሉን። ብጣዕሚ ኢኻ ንፉዕ። ኣጆኻ ካብዚ ናይ ቅድም ብዝለዓለ ደረጃ ኮንካ ንክትመጻና ከዓ በዓል ሙሉእ ተስፋ እየ። ኣጆኻ። እታ ኣንበሳ ዝበልካያ እኳ ሰፈትሸላ ኣንበሳ ኣይኮንኩን ገና ኣብ ኩርኩር እየ ዘለኹ። ኩርኩር እየ ዘለኹ ግን ወይ ግን ያ ኩርኩር እውን እኮ ምስ ዓበየ ናብ ኣንበሳ እዩ ዝኸይድ ሓቀይ። እወ ግን ክዓቢ ከዓ ክንደይ የድልዮ ማለት እዩ፣ ነዊሕ እዩ ዘድልዮ። ወይ ግን እወ ተስፋ እንድዩ ብሓፈሻዊ ንሓደ ሰብ ሞቲቬት ክትገብሮ ከምኡ ተስፋ እዩ ዝኾኖ። ኤኒወይ ተስፋ እዩ ስንቅና። ዝገበርናዮ ነገር የብልናን። ስቲል ኣብ ስጋብ ሕጂ ብተስፋ ኢና ዘለና። ኤኒወይ ክብሪ ሃብካ ማይኮ ሓወይ፣ ራማን ሓወይ ከዓ ካብ ልቢ ዘድንቐካ። ኖ ፀገም የብሎን ፀገም። ከምዚ ኢልካ ማለት ዓቕሚ ዘይብልና ሰባት ከም ዓቕሚ ዘለና ኣምሲልካ ኣብ መደብካ ምዕዳምካ፣ ኣነ እኮ ዓቕሚ የብለይን ግን ብኣምላኽ ክብሪ ርኸቦ። ኣይ ፀገም የብሉን፣ ማዕረ ክንድኡ ክምስገን ኣይግበኣንን እዩ። ኣነ እውን ብጣዕሚ እየ ዘመስግን፣ ዕድመ ኣኽቢርኩም ነቲ ናይ ሌላ ኣርቲስት ሸለል ከይበልኩም ዕድመ ኣኽቢርኩም ኣብ ስቱድዮ ስለ ዝተረኸብኩም ብሽመይን ብሽም ኩሎም ተዓዘብቲ ተኸታተልቲ ጃይ ራድዮ ከይመስገንኩኹም ክሓልፍ ኣይደልን እየ። ኣብ ስራሕኩም ዓወትን ኣሳልጦን ይምነየልኩም። ተስፋ ይገብር ኣብ ካልእ ኣጋጣሚ ብሓባር ይኹን ብውልቅኹም ክረኽበኩም። ኣይትሕመቑ፣ በርትዑ። ንሕጂ ግን ብጣዕሚ እየ ዘመስግን ፍጹም ገብሩ ከምኡ እውን ሚካኤል ጉዕሽ። የቐንየለይ። ኣብ ዝቕጽል የራኽበና። እሺ እሺ ማይክ ሓወይ። ጠዋሊ ጠዋሊ ራማን ሓወይ መርሓባ። እሺ እሺ ራማን ሓወይ፣ ቻው ቻው ቻው። ዝኸበርኩም ሰማዕቲ፣ ንሎሚ ምስ ድምፃውያን ፍጹም ገብሩን ሚካኤል ጉዕሽን ዘካየድክዎ መደብ ኣብዚ ዛዚመ ኣለኹ። ኣብ ዝቕጽል ካልኦት ኣጋይሽ ሒዘልኩም ክመጽእ እየ። ዝኾነ ርእይቶ እንተልዩኩም ኣብ ኮመንት ክትጽሕፉለይ ትኽእሉ ኢኹም። ክሳብ ኣብ ዝመጽእ ካልኦት ኣጋይሽ ሒዘልኩም ክሳብ ዝመጽእ ሰላምን ጥዕናን ምስ ኩልና ይኹን። የቐንየለይ።